ካብ ስደት ንዓድኹም ክትምለሱ ከለኹም ወይ ድማ ኣብ ኢትዮጵያ ጠቕሊልና ክንነብር ኢልኩም ክትሓስቡ ከለኹም ክትመፁ ከለኹም ክትገብርዎን ዘለኩም 10 ነጥብታት ክንዘራረብ ኢና ቅድሚ እዚ ምዝራበይ ሓደ ሓውና ኣለኻ ቪድዮ ጌርካ ንምንታዮም ነጥብ ብነጥብ ዝዛረቡ ገለልካ ንዓይ ክትንክፊልካ ፈቲንካ ነርካ ነጥብ ብነጥብ ምዝራብ ጽቡቕ እዩ ኣብነት ሕጂ ኣው ጠቂስካየ ዝነበርካ 7 ነጥብታት ጓል ከተኽብረካ ተኾይና ገለገለ እንዳበልካ ተዛሪብካ ነርካ ንዓይ ቀጥታ ኣኔኹም ኢለ ሕጂ ነጥብ ብነጥብ ክትዛረብ ከለኻ ካብ ሕንፍሽፍሽ ኣቢልካ ትዛረበሉ ነትሰብ ነጥብ ብነጥብ ክትዛረቦ ከለኻ እቲ ዝበለጸ ባርና ባረስትና ክንከይድ ብዙሕ ሰብ ካብ ስደት ክምለስ ከሎ ወይ ከዓ ኣብ ኢትዮጵያ ጠቕሊለ ክነብር ኢሉ ክመጽእ ከሎ ዝጋግዩ ብዙሕ ጌጋታት ኣሎ ካብቲ ጌጋታት ዝተላዕለኻ ዝፈርሑ ፍርሕ ኣሎ በቃ ኢትዮጵያ ጠቕሊለ ተኣቴሲ ገለ ተኾንኩኸ ናብዛ ድኽነተይ ተኣተኹኸ ናብዛ ኸርተተይ ተኣተኹኸ ገለ ብል ናይ ብሓቂ ማለሲ ዘጋጥም ነገር እዩ ዘፍርሖ ዘሎ ብዙሓት ሰባት ይኣትው እዮም ንኢትዮጵያ ግን መወዳእታ ብኽሳራ ድዩ ብገለመለ ጥዋዕዋዕ ኢሎም ንሪኦም ኢና ተመሊሶም ወይ ንስደት ተመሊሶም ይኸዱ ወይ ድማ በቃ ድኻታት ኮይኖም ኣብ ዝነብሩ ሕጂ ኣነ ብዛዕባ እዚ ነገር እዚ ክሓስብ ከለኹ ሓሳባተይ ብ10 ነጥብታት ጌረ ቀሚጠልካ ኣለኹ ነዘን 10 ነጥብታት ስምዐኒ ቁፅሪ 1 ስደት ዝኸድካ ካፒታል ንኽትሕዝ እዩ 10 ዓመት ዲኻ 20 ዓመት ከርተት ዝበልካ ኣብ ስደት at the end of the day ዓድኻ ኣቲኻ ንኽትሰርሕ እዩ ኣብ ዓድኻ እኹል ደሞዝ ዝቆፅረካ ሰብ ስለ ዘይረኸብካ ሽግርካ ዘፍትሕ ገንዘብ ስለ ዘይትረክብ ወይ ስራሕ ስለ ዝሰኣንካ ስደት ከድካ እቲ ስደት ሕጂ ኣው ንኽነብር ኣው ክበሊ ኢልካ ይኮንካ እንትኸዶ ተመሊሰን ዓደይ ኣትየ ክሰርሕ ኢልካ ኢኻ ትኸዶ ስለዚ ንምንታይ ኢኻ ኸይድካ ካፒታል ክትሕዝ ኢኻ ኸይድካ ጽቡቕ ዕድል እዩ ምኻድካ ኣይጸልኦኒ ግን ታ ዕላማ ካፒታል ንምሓዝያ ቁፅሪ 2 እቲ 10 ዓመት ዲኻ ገለ ኸርተት ኢልካ ዝኣከብካዮ ገንዘብ 1 ሚልዮን ይኹን 10 ሚልዮን ይኹን 500,000 ይኹን 100,000 ብዘየገድስ ካፒታል እምበር ሃብቲ ይኮነን እዚኣ ክትርዳእ ኣለካ ቁፅሪ 3 መቐጸልታ እያ ናይ ቁፅሪ 2 ከም ሃብታም ኣክቲ ትግበር don't pretend as if you are rich ደኻ ኢኻ ንስኻ ገንዘብ ኣለኒ ገለለኒ ገለገለ እንዳበልካ በቃ ሃብታም ምዃንካ ክትእምን ኣይትፈትን ገንዘብ የብልካን መበገስ ገንዘብ ኢኻ ሒዝካ መፂኻ ገንዘብ ኣለካ ክበሃል ከሎ ከይድካ 5,000 ኣብ ሓደ ቦታ ክተጥፋእ ከለኻ በዚኻ ካልእ 10,000 ክኣትወካ ከሎ እዩ ገንዘብ ኣለካ ትበሃል ንስኻ 5,000 ክተጥፋእ ከለኻ ጎድ ኢላ ኣላ ሕጂ መብዛሕትአን ይመፃ ካብ ዓዲ ዓረብ ደን ካብ ገለ እንታይን ዝገብራ በቃ በዓል ዓበይቲ እንዳስጋ ኸይደን ኣብዚ ከባቢና ኣሎ ዮናስ ጨርጨር ዝበሃል ገለ ዝበሃል ኣሎ ኣው ኣቴን ብ6,000-7,000 ናይ ሸክላ ጥብስዶ ናይ ገለ ኺሎ ገለ ይበልዓ በቲ ኸዳ ይዘናግዓ ገለ ገንዘብ የብለን እንኩ መበገሲ ነቲ መበገሲ ገንዘበንሲ ሕንስሳ ቢለን በልዖ ኣሎ ሃፍታማት ዝኾነ ይመስለን ኣሎ እንዲ ኣክት ከም ሃፍታማት ሰባት ስለዚ ከም ሃፍታም ኣክቲ ትግበር ድኻ ክትኮን ኣለካ ዓድኻ ምስኣተኻ ድኻ በቃ ወላ ሓንቲ ምኽንያቱ ኣብ ስደት ነርካ ሓቀይ ኣብቲ ስደት ካልእ ህይወት እዩ ኣይትፈልጣን ኢኻ ነዚ ዓዲ ምስ መጻኻ ካልእ ዓዲ ኮይና እያ ትጸንሐካ ስለ ዘይትፈልጣ ድኻኹን ክሳብ ትፈልጣ ቁፅሪ 4 ከም ድኻ ሰብ ሕሰብ ልክ ከም ድኻ ሰብ ኢኻ ክትሓስብ ዘለካ ልክ ከምታ ንስዑዲ ዲኻ ንገለ ክትስደድ ከለኻ ኣብ ሓድሽ ዓዲ ምስኣትኻ ከም ድኻ ሰብ ትሓስብ ዝነበርካ
حجو نابكال عد تجيش سلا زلخا تجيش خو زلخا تملا سايكون كان زلخا مغنياتو عسرت إسرع عمت هابكال عد تقميت كختم صخول لخا تجيش خا زلخا حدش عدو يزنعخا سلازي خم دخا حسب كم هافتام أكتي تكبر كم دخا حسب التحساس واغا كله كم دخا كبر إذا مالت انتي تحتنا يهالخا ديسيبلين يهالخا كتر حموشته قدام يسرحخا تكون زلوا كتمهارو لك أنا تعدي أيتفولتوني خا سلازي رأسخا تحت أبيلكا ختمهارو لك كمي زخيد زلوت السيستمات كمي تخيلكا تقوصر حجي خاب سعود مس مصخن بيزنس كخفدو غلغل يتبلا تخيلكن تقوصيركن سرحه مس مصخن ገንዘብክን ብወርቅ ዲኺን ብመሬት ዲኽና ቀምጦ ጥራሕ ጅባኹን ኩና ዓቕምኽን ብ5000 ብ10000 ገዛ ተኻሪኽን ኣብ ትሕቲ ሰብ ተቆፂርክን ስራሓ መጀመርታ ገንዘብክን ኣሳይድ ጌርክን ማለት እዩ ቁጽሪ 6 ብናይ ካልኦት ሰባት ክሳራ ተማሃሪ ንምንታይ ትኸስር ንስኺ ሓደ ጽቡቕ ዕድል ኣለኪ መበገስ ካፒታል ሒዝክለኺ ግን ተማሃሪ መጀመርታ ኣብ ትሕቲ ሰብ ተቆፀሪ ቤት መግቢ እንዲ ክትከፍት ተሓስብ ዘለኺ ኣብ ትሕቲ ቤት መግቢ ተቆፀሪ ኣይትንገርዮም ወላ ሓንቲ ኖርማል ካብ ዓዲ ከም ዝመጻ ክትሰርሕ ጥራሕ ክፈልጡ ዘለዎም ብ4000 ዲ ብ5000 ተቆፀሪ ገንዘብ ክቐምጥ እዩ በእንካ ንበሪ ከምቲ ሰብ ዝነብሮ ተማሃሪዮ ነት ቤት መግቢ ብናይ ካልኦት ሰባት ክሳራ ተማሃሪ ገንዘብ ከይ ትኽሰር ሓደ 6 ወርሕ ተቆፂርክ እንተሰራሕ እንታይ ትኾኒ ሓራይ 3 ወርሕ ወላ ተቆፃሪ እንዳዶሩ ክትከፍት ተደሊኽ እንዳዶሩ ኸይድ ክትቆፃሪ ወላ 2000 ክፈልኺ ተቆፃሪ ምስ መጻኺ እቱ ምስ በልኪ ተቆፃሪ ሃፍታም ኣይኮንክን መበገስ ካፒታል ኣለክ ግን ብናይ ሰብ ክሳራ ተማሃሪ ክትከስብ እንተደሊኽ ቁጽሪ 7 ገንዘብኩም ናብ ጽባሕ ንጎ ሸይትኩም ክትልውጥዎ ትኽእሉ ነገራት ቀይርዎ ገንዘብ ኣይትሓዙ ገንዘብ መጋገዩ 700,000 ደን ዘለዋኺ ወይ ናይ 700,000 ወርቂ ገዚኺ ኣቐምጥ እዮም 1 ሚልዮን ዲ ዘለካ 1 ሚልዮን ኪ መሬት ዲኺ ገለ ገዚኺ ኣቐምጥ እዮም ገንዘብ ዝበሃል ኣይትሓዚ ምስ መጻኺ ጽባሕ ንጎ ቢዝነስ ኣብ ትጅምሩሉ ግዜ ቀልጢፍካ ሸይትኪ ናብ ገንዘብ ናብ ትቕይሩሉ መንገዲ ቀምጥ እዮም ንኣብነት ሕጂ ወርቂ ገዚኺ እንተዳቐሚጥክዮ የብልክን ገንዘብ ሓቂ በቃ ተቆፂርክም ሰሪሕክም ምስ ወዳእኽ ገለ ኩሉ ምስ ተማሃርኪ በቃ ከምዚ ዓይነት ቢዝነስ ክኸፍት ደልየ እሞ ድለይለይ ቦታ ኢልኪ ብድሕሪኡ ምስ ረኸብኪ ወርቂ ክትሸጥየን ተን ዘቐመጥክን ወይ መሬት ዲኺ ቀሚጥኪ ኣብ መሬት ትሸጥዮ ሽዑ ቢዝነስ ክትጅምሪ ቁጽሪ 8 ቢዝነስ ምስ ጀመርኪ ወይ ምስ ጀመርካ ሕጂ ወንድኻኹን ቅድሚ ሕጂ እዚኣ ሰፊሕ ኣርእስቲ ጌርና ተማሂርና ኢና ቢዝነስ ምስ ጀመርካ ሃብታም ኣይኮንካን ቢዝነስ ምጅማርን ቆልዓ ምውላድን ሓደ እዩ ገንዘብ ክትቐምጥ ኣለካ ቆልዓ ተወሊድካ ከይሓመካ ከይጸመካ ዝኾነ ሽግር ከየጋጥሞ ወጻእታት ክሓተካ ስለ ዝኽእል ትጥንቀቕ ኢኻ ገንዘብ ተቐምጥ ኢኻ ሽዑ ቆልዓ ዝኾነ ሽግር ተጋጢሞ ቀልጢፍካ ገንዘብ ከምጻ ኣቢልካ እንታይ ትገብሮ ትሕክሞ ገለ ክሳብ ዝድልድልሲ ብጥንቃቐ ክትነብር ኣለካ ቢዝነስ እንተዳ ጀሚርኪ ስቲል ድኻ ኢኺ በቃ ነታ ቢዝነስ ርእስኺ ቀርቂር ክትሰርሕላ ወላ ዓመት ይውሰደላ እግራ ክሳብ ትተክል ነታ ቢዝነስ ማለት እዩ ድኻ ትኾኒ ቁጽሪ 9 ትዕግስተኛ ኹኒ ሕጂ ሓድሽ ምዕራፍ ኢኺ ትጅምር ዘለኽ እምበር ካላ ኣይኮነን ሓድሽ ምዕራፍ ትጅምር ስለ ዘለኺ ኣብ ናይ ህይወት ምዕራፍ ስለዚ ብትዕግስቲ ኢኺ ክትጽበዮ ዘለክ ኩሉ ነገራት ልክ ዕቱ ምስ በልካ ዓበድበድ ምባል ገለ ኣይድልየክን እዩ ትዕግስተኛ ሓድሽ ምዕራፍ እንታይ የጋጥመክ ጽባሕ ኣይትፈልጥን ኢኺ ሓድሽ ምዕራፍ እዩ ቁጽሪ 10 ታዋና መልእኽተይ ታቐንዲ መልእኽተይ ካብ ደገ ብምምጻኻ ሃብታም ኣይኮንካን ካብ ደገ ብምምጻኻ ሃብታም ኣይኮንካን ገና ሃብቲ ንኽተኻዕብትሲ ካፒታል ሒዝካ ኢኻ መጺኻ ዘለኻ እዚኣ ታዋና መልእኽተይ ስለዚ ካብ ደገ ብምምጻኺ ሃብታም ኣይኮንክን እዚኣ እመን እያ